ዞሎ ኢንተርቴይንመንት። ደሓን ዶ ውዒሎም? ደሓን ዲኹም? ኣየ፣ ደሓን ዲና? ጽምወኩም። ወ፣ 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 ወ። እሞ ካብ መጻኻ ደኣ ኣብዚ ቀረባ በጺሕካ መጽእ። ናብቲ ሶላር ክትጽርጊ ፈሊጡ ትሸንኒ። እንተኾንኩ ደኣ ነዚ ወዲ ሕሳብ ድዩ? ረሲዑ እየ ጸኒሐ። እምበር መገደም ከፊሉ ጸኒሑ እዩ። ምሽ? ኣሎ ኣሳነት ጓል ሹቕ። ንዓይ ስኾም ኢልኪ ክትሻጥርኒ? ብሓቂ ብቅድሚ ኣምላኽ። በቃ፣ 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 ስቕ በሊ። ስቕ በሊ። ኪዲ ጥራይ ኪዲ ውጺ። ኪዲ ጽበየኪ ኣሎ፣ ኪዲ ርክብ እየ። ኣነስ ናብ ካልእ። ኣላ ቅስኒ ሽኮር፣ ጓል ሹቕ። ማዕረይ ኪድ ደኣ። ኪዲ ደሓን ሰሚዐ ኣለኹ ኣይትጸብዮ እሞ እዛ ጓል ብርኽቲ ግርምብያ ደኣ የቐብልኒ። ናብ ካልእ እየ ብሓቂ። ኪዲ፣ ኪዲ እብለኪ ኣለኹ። ኪዲ። ሃብቲ ግርምብያ ደኣ የቐብለኪ። ብኣሞይ ክልተ ዋንጫ ከፊልካ ኣለኻ። ኣይትጸባጸብ፣ ኣይትጸባጸብ። ተመርጻ። ናብ ሓሳብ። ቅሱ፣ ከመይ? ደሓን ዶ? እስከ ንስኻ። እንታይ ትእዛዝ እዩ እዚ? በቃ ንዒ። እወ፣ ንዒ ሓንሳብ። ክትዛረቢ የደለኽ ነገር ተሎ ኣብዚ ኮንኪ ተዛረቢ። ኣብዚ ገዛ ሚስጢር ዝበሃል ነገር የለን። ንዒ እንዶ ሓንሳብ። ንበይንኻ ዝኽለም እንተኾነኸ? ንበይንኻ ዝኽለም ድያ ትብል? እስኺ ደኣ ክትክልምኒ ዳ ዋላ ክትልክምኒ? ደሓን ድላይኪ በልዮ። ስምዕኒ፣ ኣቐዲመ ደጋጊመ ነጊረኪ እየ። እንተዘይተረዲእኪ ድማ ሕጂ ክዝውደልኪ። ዘውዲ ዘዋውዲ። ኣነ ዝጠቅም እንተኾይኑ እየ ዝሰምዓኪ። እዞም ፋቻ ዝበሉ ዓጃውት ነውዲ ትብልዮም ኢኺ። ዓማዊል ቀይሪ። ኣይ ቅሳነት ጓለይ። ሽምሲ ሰብ ምስ ዓበየ ዝወጽእ ነይሩ ተትኸውንሲ ክንደይ ሰናይ ነገር ነይሩ መስለኪ። ውይ። ኣነ ዝብለኪ ካልእ፣ እስኺ ትሓትዮ ኸኣ ካልእ። ሕራይ ንምንታይ? ኣነ ብህይወተይ ቅሳነት ክትኮንኒ ኢለ እየ ቅሳነት ኣውፂኤልኪ። ኣሎራ፣ እንታይ ጎይልኪ? ዝጎድለኒ ደኣ መሊኡ፣ መሊኡ። እስከ እዚ ንትንበሊ ሓደ ካብኡ። ኣቲ ቆልዓ፣ ኣብ ምምሕዳረይ ኣቲኺ ትርብሽኒ ኣለኺ። እዋ፣ ናይ ምንታይ ምምሕዳር እዩ እዚ? ናይዚ ገዛ። እንታይ ኣቢስኩም ኢለ እየ ከውፅኦም? ኣታዊና ካብ ግዜ ናብ ግዜ እናንቆልቆለ ይኸይድ ስለ ዘሎስ ኣይትምጽኡኒ ትብልዮ። በቃ፣ ንዓመታት ገዛና ኢሎም ዝተመላለስዎ ገዛ። እሞ ድማ ንዓኺ ዘዕበዩኽስ ብዘይ ምኽንያት? ዝኾነ ኢልኪ ተመኽንይሎም። ብድሕሪኡ ዳህራናትን መንእሰያትን ነምጽእ። ኤህ፣ ዳህሪ ደኣ ግስም መበልኪ ንዓኽስ። እሞ በቃ፣ ሓደ ኣፌትሲ ዓጃው ዘይኣትዉን እዮም ኢልና ገጅፍ ወረቐት ክንጥቅዕ። እንተ ተሰኪፍኪ ዶ ኣነ ብሽኣራይ ክወጾም? እዎ። ኣንቲ እንታይ ዘረባ ኢኺ ትዛረቢ ዘለኺ? እዚ ምርጫ እዩ ተመርጻ። እስኺ ከይትርስዕዮ፣ ምስኦም ክትጥልዒ ኢኺ። እ? ምስኦም ክትጥልዒ ኢኺ? ኦሆ! እሞ እስኺ ደኣ ሓሳብኪ ካልእ እንድዩ ዘሎ። ኖ፣ ኣነ ደኣ ምስቶም ዓጃውቲ ጀምዓኺ ተዕርፊ፣ ቅሳነት ትረኽቢ ኢለ እየ። ከምዚ ዓይነት ሰሚዐን ርእየን ኣይፈልጥን። ይገርመኩም እዩ። ግርም፣ ግርም እዛ ጓለይ። እስኺ ድማ ምስቶም መሓስእ ጀምዓኺ ኩርቲሕቲሕቲሕቲሕ ትብሊ ማለት እዩ። ዋ፣ ናይ ምንታይ ኩርቲሕቲሕ እዩ እዚ? ኣነ ክሰርሕ እየ ዝብል ዘለኹ። ካብ ክሳራ ኸኣ ንድሕን። መን እዩ ከሲረን ተሸጊረን ዝበለኪ? ዋ፣ እንታይ ምንጋር ደየሉ ይርእዮ እንድየ ዘለኹ። ዋ። እዋ። እዋ። እንታይ ሓድሽ ነገር ተረኺቡ? ይገርመካ እዩ። ኣደን ጓልን ክናጸያ ቁሩብ ተሪፍወን። እንታይ ረኺቦም ደኣ ክናጸያ? ብዛዕባ ምቕያር ሊቸንሳ እዩ። ተመርጻ ግን እምቢ ኢላ ኣቕቢጻ። እዋ፣ ናይ ምንታይ ሊቸንሳ ክቕየር? እንዳ መሻጢት? ካብኡ ናብኡ እዩ። ከምዚ እንዳ ቀምቃማይ ክተውጽኣ ትሓስብ ኣላ። ከመይ ምቕያር ሊቸንሳ? ሊቸንሳ ዘይነበረ? ይባብሎም ከኣ። ዘየለኻ። ዓጃውዝ ወጺኦም ወርጠበ ኮርተቴ ክኣትዉ እዩ እቲ ሓሳባ። ኣነ ኣይተረዳእኩኻን ኣለኹ። እስኪ ቁሩብ ኣብርህ ኣብላ። እዚ ደኣ ብሩህ እንድዩ። ተመርጻ ጋንታ ሒዛ ክትጥልዕ፣ እቲኣ ኸኣ ጋንታ ሒዛ ኸኣ ትድክም። ዋይ! ንምንታይ ግን እዚ ኩሉ ገልጠምጠም? ፋካ ምስ ንኣሽቱ እዩ ዘሎ። ንዕኦም ምጅላጥ ሓይሽ ትብል ኣላ ቅሳነት። ንሕናኸ ባሊቃ ኢና ንብላ ዘለና? ከምኡ እዩ ሓሳባ። መቸም እንታይ ድዩ ናይ ዓሚል ነገር ዘይርደአን እንተኾይኑ ጽቡቕ እዩ። ንሕና እንታይ ኣለና እሞ እንታይ ጸገም ኣለዎ? ኣብ ካልእና ከይድና ንሰቲ። እሞ እስኺ ደኣ ምስ ገሊኦም ሕብ ተረቢጥኪ ኣብዛ ሓላና እንዲኺ ክትድቕድቕና ደሊኺ? ኣይትዓሽዊ ተመርጻ። ኮምፓስካ ገንዘብ ናብ ዘለዎ ምቕናዕ ጥራይ እዩ። ምሽ ዶ? ብሃነይነይታ ዝጠመትክዮም እናሃለዉ ዶ ደኣ ኮይኖም እዮም? እዋ፣ ኣታዊና ዝመሓየሸሉ ሜላ እንተነገርኩኺ? ተመስገን እዩ ተረሲዑ ቅሳነት ጓለይ። ሰሚዐልኪ ኣለኹ ይኣኽለኒ ሕጂ። ዘቕረብክዮ ሓሳብ ከኣ ቅቡል ኣይኮነን። በጃኺ ኢለኪ፣ በጃኺ ቅሳነት ሃብኒ እብለኪ ኣለኹ። እዋ፣ ሽመይ ዝሓደሸኪ ትመስሊ። እወ፣ ሽምክን ተግባርክን ተፈናቲቶም ስቶሞከ ይልሕጸሙኒ። እሞ ሕክምና ከይትሪ ትፍወሲ። ሕክምና ደኣ እንታይ ዶ ክኸይድ ኣለኒ? ሕክምና ዘይኮንኩ ክኸይድ ደለኒ፣ ኣብቲ እንዳ ጋዜጣ ኣብኡ እየ ሒዘኪ ክኸይድ ዝግብኣኒ። ኣብኡ እንታይ ክገብር? ምስ ጠባይኪ ዝሰማማዕ ሽም ንቕይረልኪ። ኣብ ቤተ ክርስቲያን ምቕያር ኣይምሓሸክን? እሱ ብድሕሪኡ እዩ። እሞ ቅያር ሽመይ ደኣ መን ኢኺ ሓሲብኪ ዘለኺ? ዝሕሸኪ ባዕልኺ ምረጺ። ዝሕሸኒ ደኣ ቅሳነት እዩ። ዶ? ሰሚዐልኪ ኣለኹ። ሰሚዐልኪ ኣለኹ። ሕራይ? ወይ ጉድ። መን ሽዑ ይልኽፋ? ሳራ? ኣብዚ? መፅያ ምስ ኣተወት። ኖ፣ ኖ። እዋ። ኣንቲ ተመርጻ፣ እንታይ ደኣ እዩ እዚ ኩሉ ጫቑጫቑ? ደሓን ድዩ? ጫቑጫቑ ደይኮነ፣ ናይ ስራሕ ኢና ክንረዳዳእ ጸኒሕና። ስራሕ ክትቅይራ ትሓስባ ኣለኽን ዲኽን? እወ፣ እሱን ከምኡን ኢና ክንዘራረብ ጸኒሕና። ኣብ ገጽኪ ግን ገለ ነገር ተሓቢኡ ከም ዘሎ ዝረኣየኒ ኣሎ። ስምዒ እንዶ፣ ተመርጻ። ንሕና ኣብ ውሽጢ ከብድና ዘሎ መዓናጡና ዘሎ ሚስጥር እናፈለጥክሲ ከመይ ጌርኪ ናትኪ ትሓብእልና? እዋ፣ እንታይ ዝፈለጥኩሞ ሚስጢር ኣሎ እዩ? ክንሰምዓኪ እንድያ ጸኒሕና። ወይለከ፣ እሞ ክትጸናጸን ጸኒሕካ ማለት እዩ? ኖ፣ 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 ከምኡ ዘይኮነስ፣ ኩሉ ክትብሎ ዝጸናሕክን እኮ ክንሰምዖ ጸኒሕና ኢና። በይንኺ ምስ መጻኺ ገሪምና እምበር። ወይለከ፣ ዘይረኽቦ ዘይብል። ምስ መን ደኣ ክመጸኩም ትጽበዩ ነይርኩም? ምስቶም ኣብ ቤንቺ ዝነበሩ ዝቕየሩና ጋንታ። እዋ። ሜዳ ክንገድፍ ኢልና እንዳሓሰብና እኮ ኢኺ መጺኽና። ደሓን እያ። ቆልዓ ተዛሪባ ኢልኩም ንስኹም ዶ ኣይትሕረቑ። ኦ፣ እንታይ ቆልዓ ገይርዋ እዚኣ? ግን ደሓን እዩ፣ በዚ ዘሕርቕ ነገር የለን። እወ፣ ከምኡ እዩ። እቶም ሰብ ገንዘብ ይመጹ፣ ሰብ ባሊቃ ድማ ንወጽእ። ትኸይድ ዲኻ ምሳና ትወጽእ ዋላ ትጸንሕ ኢኻ? ኦ፣ ኣነ እሞ ትሕቲ ዕድመ ዘይኮንኩ። እኸይድ እምበር እንታይ ክገብር ኣብዚ ወጽእ? ዋ፣ ኣታ ድቋ፣ ናበይ ክትወጹ? እዚ እኮ ገዛኹም እዩ። ጽቡቕ እንዲኺ ዘለኺ። ቀደም ገዛና መስለና ነይሩ። ሕጂ ግን ታቤላ ቀይሩ ኣሎ ተመርጻ። ዋ፣ ሃተውተው እንዴት ትብል ድቋ? ናይ እንታይ ታቤላ እዩ እዚ? መዋእለ ዓበይቲ ምዃኑ ተሪፉ መዋእለ ህጻናት ክቕየር ስለ ዝኾነ። እወ፣ ኣብታ ታሕቲ ኸኣ እንታይ ትብል ኣላ ደርስኪ? ዘይንበብ ቅሳነት ዝብል ሽም ኣለዎ። እወ፣ የሳልጠልክን። ኣንታ በጃኹም ኢለኩም ስነ እግዚኣብሔር ስምዑኒ። ዋ! ዋ! እሳ ተጋግየ ኢልኩም ምሳይ ክትበኣሱ? ወይለከ ኣነኸ? ኣንቲ ተመርጻ፣ ድሌትኪ ከም ዘይኮነ ደኣ ንፈልጦ እንዲና። ኣለወራ? ድቋ ሓወይ፣ በጃኹም። ንዑ፣ በጃኹም ኢለኩም። ኣነ ናይ ሎማዓንቲ ሓባ ሓባ ክብለኩም እየ፣ መተዓረቒ። ጥራይ? እወ። ወላ ትዝውድና ዲኻ? ዝውደካ እየ፣ ንዓ ጥራይ ድቋ ሓወይ። በጃኹም። እዛ ወኻዕ ከዓ ኣይትኽልኣና። ውዒታ፣ ውዒታ ከላ። በቃ፣ ሕራይ፣ ሕራይ። ከይተጣዕሰት ከላ። ኣይጣዕስን። ዋ። እንታይ ኢኻ ዓቢራትኒ ሰሚደይ ሽንጫር ኮይና ትብል ኢኻ ጸርጸር ትብል። መደበር ትኸይድ ሓጺን ጌርካ ተማም ተስርሓላ ኣለኻ። ኣታ ኣነሲ እዛ ቆልዓ ፈጺምካ ምጽዋራ ስኢነ በቃ። ኣይ መምህር፣ መምህር ከኣ መቸም። ግርም፣ ግርም። እቶም እንዳ ሃይከል ጀምዓ እዮም እኳ ደርብሾማ ዝኾኑ። ክላዋ፣ ንኽድርብሽዋ ደኣ ስማዕ። ደሓር ከኣሲ ከም ቦታኣ ዘይትፈልጦ፣ እዚ ገዛ ከም ገዛኣ እኳ ዘይትፈልጦ ሲ ሰብ ክትሰጉ መጋግያ። ስማዕኒ እንዶ፣ እዚ ጌጋ ኣይኮነን። ኣይተካብዶ። ልክዕ ኣብ ዕድሜኣ እኮ እያ ሓሲባ። እምባእ፣ ኣታ መምህር እንታይ ኢኻ ትዛረብ ዘለኻ? ተዛሪበ ኢልካ ድያ? ካብዚ ዝዓቢ ጌጋ ደኣ እንታይ ኣሎ ደኣ እሞ? ንሕና ዘዕበናያ ቆልዓ ዶ ኣይኮነትን እዛ ቆልዓ እዚኣ? ኖ፣ ኖ፣ ድቋ፣ ትጋገዩ ኣለኹም። እዚ እኮ ገዛ እምበር ገዛና ኣይኮነን። እዋ። እዋ። ልዕሊ ገዛና ኮፍ ዝበልናዮ ቦታ ደኣ ገዛና እምበር፣ ካብ ላዕሊ እንታይ ደሊኻ? ኣብ ክንደይ ኢና ጌርና ዘለና? እሞ። እንዴት ካኮሶ? ሰለስተ ርብዒ ዕድሜና ጠፊኡ። እ? ሸይብና ኣብዚ። ጥራይ ኢልካ? እዋ፣ ከም ገዛና እንዶ ንሕሰቦ፣ ግን ግዜያዊ እዩ። እዋ። እዋ። ኣነሲ ኣቱም ሰብ ተመርጻ ደንጊጻትኒ እምበር። ክላእ። እንድዒ። ኣንታ ስማዕ ኣሎ፣ ንሕና ነታ ቆልዓ ነታ ቅሳነት ነማርር ኮይና እምበር፣ ብእውነት ኩለን ሓደ፣ ሓደ። ዋዕ። ዕግርግር። ጽቡቕ ኣላ፣ ዝለመድካዮ ስለ ዝሓይሽ እምበር እንታይ። መምህር፣ ከምዛ ዝበልካዮ መዓስ ተጋጊኻ? ለሚድናዮ ኮይንና ኢና እምበሪ፣ ካብዚ ዝበልጽ እንዳ መሬሳ እኮ መሊኡ፣ መሊኡ። መሊኡ፣ መሊኡ እሱ ደኣ። እዛ ቆልዓ ናይ ልብና ተዛሪባትና። ኣዚና፣ ኣዚና ሸፈነ ሂብናያ ከማን። ካልእ ናብ ጃና ድለ ኔወልዋስ ደዚ። ኢላ ዋላ መቸም እዛ ቆልዓ ናይ ልብና ተዛሪባትና። ኣዚና ዶ ሸፈነ ሂብናያ ሓቂ። በጃኹም፣ በጃኹም፣ ካልእ ልዕሊ። ካልእ ቻነልና ንቐይር። ሓሚመኩም እዩ ልብኺ ክኾነክን ግዴኽን ናይ ግዜኡ ተጋግየክን። ክረምቲ ክወርዩ ሓዝኦ ብኽንክን ዘክሮ። በልገ ከይትሰምዓካ፣ ከይትሰምዓካ። ብፍላይ እዞም ከምዚ ንሰቲ፣ ብፍላይ እዞም ከምዚ ንሰቲ። ኣታ ግደፈና እንዶ። ዋ። ጽራይ፣ ጽራይ ትብል። ጭራሽ እንታይ ማለት እዩ? ባቡር ዓርከይ ተጋጊኻ ኣለካ ምስለካ። ጽናሕ መዚኣ ክንሰምዓ። እዚ ናይ ግዜኡ ከየደናግረክን፣ ክሌንተ ክቡር እዩ፣ ሓዝኦ ብኽንክን፣ ዘክርኦ ድማ ዝቐረፈ ሕሰምክን። ጆኺ። እዚ ደኣ ብቐሊል እያ። ተመርጻ። ብዛዕባ መለ። ሓንሳብ። እዋ፣ ዝጸፍዐ እኳ ዝደግመ፣ እንታይ ደኣ ድርና እንደ። ሸይጣን ደኣ ጽፍዓኻ ንዓኻሲ። መቸም ቀልዓለም ዝበሃል ነገር የብልካን። እዋይ፣ ንዓኻ ሰሊሰ ደጊመ ደኣ እሞ፣ ጥራሕ ኢደይ ክተርፍ። ኣታ ወይ ጉዳም። ባህበሎም ዓርከይ። እዚ ንሕና ከማን ከም ጅሮ ተሓሲቡ ሰኪትና እንዲና ዘለና ስቕ ዘይትብል። ኣዘኪርካኒ ድቋስ እኮ። እስኻን መምህርን ጭረሙ። ኣነኸ? ባህታ ግን ብጉርሽካ ቀጽሎ። እዚ ኸ፣ እዚ ኸ፣ እዚ ኸ? እስኻ ደኣ ንዓኻ ደኣ ሙሉእ ኩሉ እምበር ግባእካ። ሕራይ በቃ። ፍቓድ ኣየድልየካን እዩ። እስኻ ደኣ እሞ ቀንዲ ናይዛ ገዛ እንታይ ዲኻ? ዲጄ። እ? ዲጄ፣ ዲጄ ዲኻ? ይግብኦ፣ ይግብኦ፣ ይግብኦ። ኣነ ኸ ኮይነኒ። ብጉርሽካስ ተባሂልካ። ስሱዕ። ደሓር ስምዓኒ፣ ስሱዕ። ባህታ፣ ዝጋበዘካ ሰብ የቐንየለይ እዩ ዝበሃል እምበር፣ ካሳ ሰብ ፈርፊርካ ክትወስድ ደሊኻ? መዓዝ እሞ ተጋጊኻ? ብተዘዋዋሪ መንገዲ ሲ ገንዘብና ድኻ ክትሰትዩ ደሊኻ ሓቀይ? ወይለከ ተመርጻ። ኢድኩም ጠውየ ዝወሰድክዎ ገንዘብ ኣሎ ድዩ? ዋ። ንስኻ ነገር ከተምጻለይ። ኣቱም ሰባት፣ ኢዱ ዝፈትሐ ሰብ የቐንየልና ኢኻ ትብሎ። ስቕ ኢልኩም ዘረባ ኣይተብዝሑ። ስቕ ኢልካ ስተ። ተደገመትና ኸ? ኣታ ዓምያን፣ ሕግታት ናይ ምሃብን ምቕባልን ፍለጥ። ፍጹም፣ ፍጹም። እዚ ዛዕባ እዚ ብሓደ ክልተ ዋንጫ ዝቕየር ኣይኮነን። እወ። ኣታ ድኳ፣ በጃኻ ኢለካ እስኪ ኣብ ሓደ ርእስቲ ምምላስ ጽቡቕ ኣይኮነን። ዘረባ ቀይር። መምህር፣ እዚ ገዛ እኮ እዩ ጸይቡ። ማርሻ ዘይቀየረካ? ተተጠቒኻ፣ ተተጠቒኻ እኮ ናብኡ ኢና ክትርእስ። በጃኻ ኢለካ። ጽናሕ፣ ጽናሕ፣ እስከ ጽናሕ፣ ጽናሕ። ጽናሕ እስከ ካብዛ ናይ ዓጃዊ እስኪ ነስምዓኩም እስከ። ኣታ እዚኣ ከመይ ጽኒሕካ? ኣበይ? ትኽእላ ዲኻ? ቀደም ነይሩ። ቀለበይ ቀሺ። ሓንሳብ። ስማዕ እንዶ፣ ትማሊ ትመጽእ ነበረ ጋሻ ደኣ ኣባሪርኩሞ ሰሚዐ። ውሽጢ ዕላል ጥዑም ነይሩ እቲ ጀማምሩ። ክንዲ ሰው ዝሃበሎካ። እንታይ ጥዑም ዕላል ሰሚዕኻሉ ኢኻ? ከም ገለ ዓይነት ዓጺቕ። ህዋ። ኣይ ሽዑ እንዲኻ ዝኸድካ ደኣ፣ መዓስ ኢኻ ኣስተማቒርካያ እቲ ዕላል? እዋ፣ ኣንታ መምህር፣ ደየዕለለ? ሓንቲ ዋንጫ ስዋ ኣቕዲሑ ወርሒ ገይራ። እዋ፣ ደሓር ከኣሲ፣ ዋ፣ እንታይ ደኣ ትም ኢሉ ዝስሕቕን ዝጽሕፍን? ናዲ፣ ዶ ጸሓፊ ጉዳይ? እንታይ ይመስለካ? እንታይ ስራሕኻ ዝሓወይ ኢለ ምስ ሓተትክዎሲ? ፍሉጥ። ኣታ ስቕ ዘይትብል። ጸሓፊ ጉዳያት ወይ ፖሊስ ክብለካ። መን ኢሉካ? ደራሲ እየ ኢሉኒ። ናይ ምንታይ ደራሲ ደኣ ዝመጽእ? እንታይ እንታይ ትደርስ? እንታይ ፈሊጠሉ ኢልካ ኢኻ ደራሲ ደኣ እሞ? ሕጂ ክስታይ እቲ ድርሰት እንታይ እንታይ ኣብዚ ደኣ እሞ? ከምዚ ናይ ፊልም ድርሰት ድዩ ዋላ ናይ መጽሓፍ ደራሲ? ድዕሉ እንታይ እሞ ኢለያ እንዳ? ኣነስ ኢልካ። ኣብዚ ዋጭ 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 ዝብሎ ቦታታትሲ ኣብኡ እዩ ሓሳብ ዝፍልፍለለይ ይብለኒ። እሞ ዋጭ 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 ዘርእስታ ፊልም ወይ መጽሓፍ ኢኻ ሓትም? ሓፂር እዋን ክንጽበያ ኣለና እዚኣ። ዋጭ ዋጭ ዘርእስታ። ዋጭ ዋጭ እናተመርጻ ኣርእስታ። እንድዒ፣ ኣነሲ ገሊኦም ህድእ ኣብ ዝበለ ቦታ ኢና ንፈቱ፣ ሽዑ ሓሳብ ዝመጽኣና እዮም ዝብሉ። ናይዚ እኮ በይኑ እዩ። ስማዕ እንዶ፣ ኣብዚ ደኣ እሞ እንታይ ክደርስ? እንታይ ክደርስ እዩ? እንታይ ድዩ እቶም ካራክተርስ ጠባያት ንዓና ሒዛ ብኣና ጀሚራ ብኣና ትውድእ ፊልም ክደርስ እዩ ዝሓስብ ዘሎ። ኣብዚ? ኣብዚ? ከመይ ጌርካ ፈሊጥካዮ ከምኡ ኢሉ ከም ዝሓስብ? እዋ፣ ኣብዛ ጥቓይ ኮይኑ ሕቱኽቱኽ ምስ ኣብዝሐ ሓቲተ። መምህር መቸም ሳይለንሰር ኢኻ። እንታይ ድዩ መሰለህ? እንታይ ኢልካ? እንታይ ድዩ ኢሉኒ? በቶም ነንብቦም መጽሓፍትን እንርእዮም ፊልምታትን ብዙሕ ኢና ንለወጥ። ግን ኣብ ከምዚ ዓይነት ቦታ መጺኻ ብዙሕ ብዙሕ ሓሳባት ኢኻ ትረክብ ኢሉኒ። እዋ። እዋ። እትው ኢሉ ከመይ ገይሩ እዩ ናይ ሰብ ሓሳባትን ባህርያትን ክጽሕፍ ዝኽእል መምህር? ንሱ ደኣ እትው ኢሉ ክወጽእ ዘይሓሰብ። ወይለከ፣ እንታይ ደኣ? ሓንቲ ዋንጫ ስዋ ቀዲሑሲ ኣብ ዝተተርእሱ ክድቅስ ሓሲብካዮ? ወይለከ። ስምዒ ተመርጻ። ግን ሽዑ ንዓይን ንዱቃን ዓሚል ኣባሪርኩምለይ ኢልኪ ሓሪቕኪ ኢኺ። እሳስ ሓቅኻ መምህር፣ ተጋግየ። ኣነ ኸኣ ከምኡ ይመሰለንን። ዋ፣ ኣቱም ሰባት፣ እቲ ቀላጽሙን ደናጉኡን ምስ ረኣኹስ፣ በቃ ሰትዩ ዝጸግብ ኣይመሰለንን። ስምዒ፣ ስምዒ፣ ስምዒ። ተመርጻ። ኬፍ እኮ ኣለዋ። እሞ እቲ ዳንጉኡ ምስ ረኣኽሲ፣ ሳርማ ናይ ኣደለ እቲ ኺዳን እዩ መሲልኪ ዝረኣየኪ። ዱቃ ሓወይ፣ ከመይ ድየ ተሓጒሰ? ኣከዳድንኡን ኣጀሉን ኩሉ ነገራቱን ገለ ምስ ረኣኹሲ፣ ነዛ ገዛ ክግፍጣ ኢለ እየ ሓሲበ። ተመርጻ፣ እዚ ገዛ ክግፍጥ ዘይኮነስ ጠባያት ክግፍጥ እዩ መጺኡ ነይሩ። እዛ ረመላ ናይ ቅድሕና እስኪ ቅርብ። ኣበና ሕጂ። ትምነዮ ነይረ፣ ትምነዮ። ብዓይነይ ርእየዮ። ትምነዮ፣ ትምነዮ። ንቕሳነትሲ ድሕሪ ሕጂ ናብዚ ገዛ ኣይትእተዊ ኢልክያ ዲኺ? ዋይ። እንታይ ኣበይ ደኣ ከይዳ? ወሪድኒ። ዋ፣ ኣነስ ኣይበልክዋን። ኣበይ ደኣ ከይዳ? ኤህ ደኣ ብዛዕባ ቅሳነት ደኣ እንታይ ኣምጽኦ? እንታይ ዘይተረዳእኪ? ኣይሕቡን ተረቢጹ። ዋ! ምስ መን ኣታ? ምስታ ጓለይ? ኤህ ተዓዋን ሓቁ ድዩ? ምስዛ ሕንጫል ቆልዓ። ዋ! እወ፣ ኣለኪ ምሽ? እወ፣ ኣለኪ ምሽ? ኣለኪ። ሙሽሙሽ። ኣይትጻረፍ እባ። ዋ። ኣለኪ እንዶ ዓይኒ ፈረጃ። ዓይንኻ ደኣ ትንቆር ንስኻሲ። ኣታ ቁሩብ ከይትሓፍር እንዲኻ ወደይ። ዋ። ዋይ። ስምዒ እንዶ እንታይ ዘሕፍር ኣለዎ ደኣ? ብዓይኑ ክፈቱ እኮ ዝኽልክሎ የለን። ብዓይኑ ክፈቱ ዝኽልክሎ የለን ከዓ ትብል መምህርካ ወደይ። ዋ። ዋ። ክሓተኪ እባ፣ ኣብ ህይወት ዘበንኪ ንስኺ ርኢኺ ዝፈተኽዮም ግን ከኣ ዘይረኸብክዮም ከም ዘለዉ ርግጸኛ እየ። ድርበይ። ተመርጻ፣ ንዓኺ እኮ እዩ እዚ ሕቶ። ስቕ በል፣ ስቕ በል። በብሓደ እያ ትዝክሮም ደላ ንኹሎም። ገሊኦም ሕልፍ ሕልፍ ይብሉ ኣለዉ። ኣንታ ስቕ በል። ገሊኦም ኮርዮም ኣለዉ። ኣንታ ብኣበሎም። ዓቕሊ ግበር፣ ዓቕሊ ግበር። ስማዕ፣ ክንደይ መዋእል ድዩ ኮይኑ? ብዙሓት እኮ እዮም፣ ክንደይ ኢላ ክዝክሮም? ኣብ ሙሉእ ዕድሜኣ እየ ዝብለካ ኣለኹ፣ ኣብ ህይወት ዘበና። ዋ፣ ክንደይ ኢላ እሞ ክትጽብጽቦም እያ? እወ፣ ሓቅኹም ከምኡ እንድዩ፣ ግን ከኣ ሓጢኣት እዩ። እዋ፣ ናይ ምንታይ ሓጢኣት ደኣ እዩ? ኣብተን 10 ትእዛዛትሲ ኣይትዘሙ ዝብል ኣሎ። እዋ፣ ስለዚ? ዘይናትካ ኣይትመነ ዝብል እውን ኣሎ። እዋ፣ ኣንቲ ተመርጻ እንታይ ኢኺ ሕልፍ ሕልፍ ትብልዮ? ኩሉ እንዶ ዘርዝርዮ። እዋ፣ ኣንታ መምህር፣ ዘይዓይንኻ ምጥማት እውን ሓጢኣት እዩ ዝብል እኮ ኣሎ እዩ። ኩሉ እዮም 10 እዮም። እዋ። ስምዒ፣ ተመርጻ። ኣነ እውን እኮ ንጓልኪ ብዓይኒ ፍቕሪ ይኹንኩ ዝጥምታ። ብዓይኒ ምንታይ ደኣ? ብዓይኒ ጽልኢ። ግደፈና ካስኻ። ሲልካ ጥልቕ ጥልቕ ትብል። ኣነ ቅድሚ ሕጂ ምሳና መጺኣስ ኮፍ ኢላ ትዕልል ነይራ እየ ዝበልኩ። ሕጂ ግን እንታይ ኮይነ ገዲፋቶ? እዎ፣ እንታይ ድዩ ይመስለካ? ጽቡቕ ኣላ እኮ ዱካ። ምሳኻ ዝነበረ ሰብ ክፍለየካ ከሎስ፣ ደስ ኣይብለካን። ከማ ኣዘራርባ። እዋ፣ ኣቱም ሰባት፣ ኣነ ኸኣ እኮ ገሪሙኒ እዩ። ንሓፍቱስ ከመይ ገይሩ እዩ ዘፍቅር ኢለስ ተገሪመ እየ ጸኒሐ። ናይ ምንታይ ሓፍቱ? ንጓሉ ክትብሊ ዲኺ? ጽቡቕ እንድያ ዘላ። እ? ጽቡቕ እንድያ ዘላ። ዕድመ ካብዚ ገዛ ውጹ እናበለትናስ ፍቕሪ ጽልኢ ክትብሊ ዲኺ? ቅሳነት እንታይ ድዩ መሲልኩም? ቅሳነት ቅመም እንድያ። በጃኺ ኢለኪ ኣይተጥፍያ ካብዚ። ቅመም ጥራይ ድያ ኸ? ቅመማት እምበሪ። ኣይ። ሸውዓተ ቅመማት። ሸውዓተ ቅመማት። ሓሳዊ። በጃ ኢለካስ። ነና፣ ጆ ተመርጻ ሓፍተይ። ነና፣ ንዓይ? ንዓይ ብኸምኡ ትርትርኒ ደለ። ዋ። ዋ። እንታይ ፍለጥ? ዓይነይ፣ ልበይ፣ ዓይነይ፣ ምሳኺ ተላዒላ። ዓው ኣለኹ እስከ። ልበይ፣ ዓይነይ፣ ልበይ ከይዳ ነቒላ፣ ምሳኺ ተላዒላ። ኣዋ! ከመይ ዝበለ ዓይኒ ይባል ኣለኩም ንስኹም? ከምቲ ዓይንኺ። ዓይንኹም ደኣ ፈጣጥ፣ ሓጺን መንገዲ ባቡር ጠዊ። ስለምንታይ ባጥምቱኒ ኣለኹም? ከመይ ኮይኑ ዝረኣየኪ ዘሎ? ይርእየኩም ድየ ዘለኹ? ዓይንኹም ፈጢጡ ክውሕጠኒ ደሊ ዘሎ። እሞ መን ረኣየና ኢልኪ? ገሪምና ዘሎ እኮ ጭርናዕ ምምሳልኪ እዩ። ስምዕኒ እዛ ጓለይ፣ ኣብ ኩሉ ኣካላትክስ ሜክኣፕ በዚሑና ኣርሚምና። ዋ፣ እንታይ እንተወኩም? ኣነ ዘለኹዎስ ንዓኹም እንታይ ሓበጠኩም? እወ፣ ባዕልኺ ኣለኽዮ። ውጽእ ጥራይ። ቀራን። ዋ! ኣይትጻረፍ። እዚ ኸኣ ገዛይ እንድዩ። ኣይወጽእን እየ። ኣይወጽእን እየ? እወ። ሓባይብኪ ዶንጊኺ ኢሎም ከይድርቡኺ እምበር፣ ንዓይ ኢልኪ ኮፍ በልዎ። ዋይ! ክንደይ መሓባ ዲኻ ትፈልጠለይ? ክንደይ እባ ክንብሎም ኢና? ብዙሓት። ዋ፣ እስከ ንኣብነት ሓሙሽተ ጥቐስ። ጽቡቕ ንጽውዓልኪ። ጥራይ ሓዝዮም ከይትርስዕዮም እምበሪ። ኤስሮም፣ እሰይ፣ ኣኽሊሉ፣ ብሩኽ፣ ቶማስ። ብሩኽ፣ ቢንያም፣ ብእምነት፣ እዚኦም ብኣልፋቤት እዮም። ሰክቱ! እዚኦም ጥራይ ኣነ ዝመስልሲ ኣይወሓድኩምለይን ሓሙሽተ። ትም በሊ ከኣ ንስኺ። ኣታ እንታይ ወሪድኩም? ኣብ ኣፍኩም ዝጸንሓኩም ኣስማት ትጽውዑ? ነውራማት። ነውራማት ግዳ ኣይኮናን። እወ ሓቆም እዮም። እዞም ተጠቕሱን ካልኦትን እዮም ካብዚ ገዛ ከም ንወጽእ ዝገብሩ ዘለዉ። ልክዕ። መርጻ። ጽቡቕ እንዲኻ ዘለኻ። ስምዒ ተመርጻ። ንዓኽን ኣባኢሶም፣ ንዓኺ ኸኣ ምሳና ኣባኢሶምና። ተረዲእኪ ዶ? ንስኺ ኢኺ ኣቢኽያ እምበሪ፣ ንሳ ደኣ ቁዙፍ ኣምጺኣ እንድያ ኣብዚ ወዛሕዛሕ ትብል ዘላ። ኣብኡ ከላ እወ። ሄይ፣ ኣይትረስዕዎም። ሕጂ እውን ኣይቀሰንኩን። እቲ መደብ ከምኡ እዩ ዘሎ። ኣይተቐየረን። በቃ። ጓሓፍዎ። ኣብኡ ዘለኺ። ስምዒ። እቲ መደብኪ ካብ ነዊሕ ጀመርክዮ እንድዩ፣ ግዳ ኮፍ ካብ በልኪ ሓንቲ ምኽሪ ክልግሰልኪ። ሓዝያ። ጨብጥያ ጽቡቕ ጌርኪ። እቲ ሜክኣፕ ቁሩብ ድዩ ተጋኒኑ ዘሎ? ከይተባህርርዮም ኣጉድል ኣብልዮ። ሓቁ እዩ፣ ሓቁ ቅሳነት። ቁሩብ ኣጉድልሉ፣ ጎስት ኢኺ መሲልኪ። ጎስት፣ ጎስት። ስምዒ ዶ? እቲ ተጠቐምኩሉ መስትያት እዩ ኣጋጊኩ ዘሎ እምበር፣ ከምዚ ጌርኩ እኳ ኣይምለሓመጥኪ። ችቺ፣ ሱቕ በል፣ ሱቕ በል፣ ስቕ ኢልካ ኣይትጸባብቐላ። ዋ፣ ዝተጠቐመትሉ መስትያት ሓባል ኸውን፣ እንታይ ትፈልጥ? እንታይ እቲ ዝተመርጸ መስትያትሲ ከባቢኻ እዩ ዝበሃልሲ ሓቂ እዩ ማለት እዩ። ብልክዕ። ኦ፣ ይኣኽለኩም በሉ ጓለይ ከይትሕሙለይ። ደሓር ከኣ ጓለይ ከም ድላያ ትለቕለቆ። ዋ፣ ዋ። እንታይ ድዩ? እቲ ኣምላኽ ዝሃበና ባህርያዊ መልክዕሲ ከምዚ ለሓሚጥና ከነባላሽዎ ኣይግባእን እዩ መቸም። ሰሚዕኺ ኣለኺ፣ ብዓቢኡ ኣጠቓቕማ መጸባበቒ መልክዕ ምፍላጥ እዩ። ኣይ፣ ንስኻ ኸኣ እንታይ ኣብሊጽካዮ ወደይ? ዋ፣ ናይ ልብኺ ዲኺ? ከተሕምማ፣ ከተሕምማ፣ በላ እስኪ። ከምዚ ዓይነት መልክዕ ኣበይ ሪኢኹም ትፈልጡ? ላሕሚጣቶ ድያ? ማጊስተር። ማጊስተር። ምላሽ ጌርካ። ዘረባና። ምጽባይካ ይኣኽለኒ። ምጽባይካ ይኣኽለኒ። ደርግኻኒ፣ ምጽባይካ ይኣኽለኒ። ትግራይ ንላኻ ዘይትለ። ጉራማይሌ ንገዛና ዘይትለ። ተመርታ። ኣብና ተመርታ።